ሊቃውንቲ ኣቦታት ከምኡውን ኣባላት ቤት ትምህርቲ ሰንበት ብታቦት ተሰንዮም እዚኦም ክኾኑ ከለዉ፣ ኩላትና ግና ኣብ ዘለናዮ ጸኒዕና እግዚኣብሔር ኣምላኽና ንግደትና ንግደተ ኢየሩሳሌም ይግበረልና። ዘመኑ ናይ ሰላም፣ ናይ ፍቅሪ፣ ናይ ቅሳነት፣ ኣብ ዘመን ኣቡነ ኤልያስ ዝነበረሉ ግዜ ካብ ሰማያት ይመጽእ። እቶም ካህናት ታቦት ተሰኪሞም ዓድና ዓዲ ሃይማኖት፣ ዓድና ዓዲ ድባራት፣ ዓድና ዓዲ ፍቕሪ፣ ዓድና ዓዲ ሰላም። ክቡራት ተዓዘብቲ፣ ከምዚ ትርእይዎ ዘለኹም ህዝብን መንግስትን ተሓባቢሩ ጸሎቱ ዘስምረሉ ግዜ እዩ። ብዝማሬ ታቦት ወፂኡ፣ ሕጂ ቅዳሴ ተወዲኡ ይኣትዉ እዮም ዘለዉ። ትማሊ ብድሮ መደብና ኣቕሪብናልኩም ነርና። ናይ ሎሚ ጽምብል ከዓ ከምዚ ትከታተልዎ ዘለኹም ኢኹም። ኩላትኩም ተኸታተልቲ ሲኔማ ሰመረ ቻነል ነዚ ቅዱስ ባህሊ ናይ ጸሎት መደብ ከዓኒ ብመንፈስ ክትቋደስዎ ይዕድም። ናብ ዝቕጽል ትሕዝቶ ከብለኩም እየ። ጠጥዕሙ ንኹልና። እዚ ኩሉ ናበይ ድበለ? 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 ከይወፀ ሰብ ከመይ ጌርካ እሞ ሕጂ ገለ ምስ ኣተወት ተጠቓለለ። እዚኦም ተመፂኦማ ጠፊእና ኢና። ኣታ እኒኦ እኳ ኸይድና። ድሓር ካብ ምርካብ ክስእነና እዩ ኸይድና። እ? ኣየን እዮም? ከመይ ሓዲርኪ? እግዚኣብሔር ይመስገን። ከመይ ሓዲርኪ? እዚ ዝጸንሐ መንፈሳዊ መዝሙርን ጸሎትን ከመይ ክትቋደስዮ ጸኒሕኪ? ብጣዕሚ ጽቡቕ። ከምዚ ንዓመታ ንግደት ክዲ ዋላ ክትነግዲ ኢኺ ትኸዲ ዘለኺ? ክነግድ እየ ዝኸይድ ዘለኹ። ዋይ፣ እንታይ ደኣ ትሕሱ ሒዝኪ ትኸዲ ኣለኺ እሞ? ዋይ፣ ኣጋጣሚ ባህልና ከምኡ ስለ ዝጸንሐ ደስ ኣይብለካን ናብቲ ሰብ ክትኣቱ። ግድን ትሕዝቶ ሒዝኪ ክትከዲ ደስ ይብለካ እምበር ግዴታ ኣይኮነን። እሞ ሰብ ከ ንዓኺ ትሕዝቶ ሒዙ ክመጸኪ ዶ ትደልዪ ዋላ ጥርሑ ክመጸኪ? ጥርሑ ክመጽእ ደስ ይብለኒ። እሞ ስለምንታይ ንስኺ ከ ጥራሕኪ ደይትኸዲ? ዋይ እንዴ፣ የሰክፈካ እዩ እንዳ ሰብ ክትኣቱስ። እቲ ዝጸንሐ ልምዲ እዩ ዝጸልወኪ ዘሎ። እወ። ትሪእዋ ኣለኹም ክቡራት ተዓዘብቲ፣ ዝጸንሐ ልምዲ ጸሊኒ እየ እምበረይ፣ ኣነ ዋላ እንዳ ሰብ ሒዘ ይኺድ ደኣ እምበር፣ ሰብ ጥርሑ ክመጸኒ ከሎ እዩ ዝያዳ ደስ ዝብለኒ እያ ትብለና ዘላ። እንታይ ንብል ኣለና መስለኪ? ኩሉ ግዜ ትሕዝቶ ሒዝካ ምኻድ፣ ትሕዝቶ ሒዝካ ምምጻእ፣ ዕዳ ምምላስ ይኸውን ስለ ዘሎ ሲ፣ ንግደት ከኣ ከምዚ ናይ ምትእኽኻብ፣ ናይ ምትሕቑቋፍ ናፍቖትካ ተውጽኣሉ፣ ብዓቢኡ ከኣኒ ሃይማኖታዊ ስርዓት ስለ ዝኾነስ ብዘይ ትሕዝቶ ምብጻሕ እንተዝኸውን፣ ኣብዚ እንታይ እዩ ርእይቶኺ? ብጣዕሚ ጽቡቕ ነይሩ፣ ግን ኣይተለመደን እምበር ብጣዕሚ ጽቡቕ። ብኸመይ ክፈርስ ኣለዎ ትብሊ? እንተዝእወጅ ዶ ብወግዒ ትሕዝቶ ሒዝካ ምኻድ? ጽቡቕ ነይሩ። ጽቡቕ ነይሩ። እንተዝእወጅ ምሽ? ሕራይ። የቐንየልና በሊ። ሕራይ፣ thank you። ጽቡቕ ክኸውን። ጽቡቕ ክኾነለይ። ኣጆይ። ሽኮሪና፣ መን እዩ ሽምኪ? ፍናን። ፍናን ሓፍተይ፣ ከመይ ክትርእዮ ጸኒሕኪ ዝጸንሐ መንፈሳዊ ጸሎት፣ መዝሙር፣ ቅዳሴ? ጽቡቕ፣ መንፈስካ ዘርግእ፣ ዘህድእ። ዘህድእ። ሰላም ዝሰፍነካ፣ ትረግእ። ንግደት ከመይ ክትብሊ? ይቕጽል ዶ ትብሊ ዋላ ይትረፍ ምስ ወጻኢታቱ እዩ ክትብሊ? ኣብ ንግደት ዘለኪ ኣረኣእያ ከመይ እዩ? ይሃሉ እምበር፣ ማለት ኣብ ዓመት ሓንቲ ግዜ ሲ ተራኽበካ፣ ዝጠፍአ ዘራኽበካ፣ ዘኣኻኽበካ እዩ። ዋላ ዓርከ መሓዛስ ተጠፊእኻ ነርካስ እታ ንግደት ዘኪርካ ኢኻ ትመጽእ። ኣብ ንግደት ሲ ክህሉ ኣለዎ ኢኺ ትብሊ። ምስራሕ ኣየህክየክን እዩ? መን ኣነ? እዋ። ሸለ ስራሕ ተረኺቡ። ሕጂ ናበይ ኢኺ ክትነግዲ ዲኺ ትኸዲ ዘለኺ ዋላ ጋሻ ተቐባሊት ኢኺ? ኣነስ ናይ ደሓር እየ ግን ክነግድ። ናይ ምሸት፣ ኣሃ፣ ነጋዲት ኢኺ ዘለኺ። ትሕዝቶ ሒዝኪ ዲኺ ክትነግዲ? ኖ፣ ኖ። እዋ። ትሕዝቶ። ሰብ ከ ከመይ ትሕዝቶ ሒዙ ድዩ ዝመጸኪ? ናይ ሰብ ጥራይ ትቕበሊ ከይትኾኒ። ትሕዝቶ ሒዝክን ከይትመጻኒ፣ ኣነ ትሕዝቶ ሒዘ ይመጸክን እየ። ንግደት ባይ ዘ ወይ፣ ከምዚ ንትሕዝቶ ኢልካ ኣይኮንካን ትኸይድ። ትሕዝቶ ተዘይብለይስ ኣነ ካብቲ ንግደት ክተርፍ ማለት ድዩ? ከምኡ ኣይኮነን። እስኻ ወይ እታ ዘላትካ ድሓን ሒዝካ ትኸይድ። ኣብ ንግደት ከኣ ደስ ዝብለኒ ከኣ ሓንቲ ኣላ። ሰቲ። ጽንሒ። ሰቲ። ሰቲ ሒዝካ ትኸይድ፣ እዋ። ፈቱ ንዓይ ከምኡ እምበር። እዋ፣ ጽቡቕ ኣጋጣሚ ከኣ ንግደት ኣደይ ማርያም ኣብ ግዜ ቀውዒ ስለ ዝኾነ ብቐረባ ኢኻ ትረኽቦ እቲ ሰቲ። ወሳኒ ደላ። ዋላ ትርጉሙ እውን ራሕሲ ስለ ዝኾነ ደስ ይብለካ እዩ። እሞ ፍናን ሓፍተይ፣ ዓመት ዓመት የራኽበና። ከምኡ ገይሩ ብፍቕሪ ንግደት ኣማኻንዩ ኣውደ ዓመት ኣራኺቡ ዝኣኻኸብ ይፍጠረልና። ኣብኡ ኢኻ ከዓ ብብዝሒ ከዓ ክትራኸብ፣ ክትኣኻኸብ ምስ ስራሕካ ምስ ካልእ ኣይጥዕመካን እዩ። ኣብ ካልእ መዓልታዊ ምሽ ህይወትካስ ኣብ ካልእ ካልእ ስለ ዝኾነ ኣብቲ ዘሎ ነገራት፣ ኣብቲ ዘሎ ንግደት ግን ራይ እንድያ ኣደይ ማርያም ሕጅስ ክንደይ ሰብ ኣብዚ ተኣኪቡ ኣሎ። ናይ ብሓቂ ደስ ይብለካ። ተሳኢኑ። የቐንየልና በሊ፣ ኣዝየ ደመስግን። Thank you ፍናን ሓፍተይ፣ የቐንየለይ። ብሩኽ ሓወይ፣ ሽም መን ክብል? መርሃዊ ተኽለ። እዋይ፣ እንታይ ደኣ ቅዳሴ ምስ ተወደአ ርፍድ ኣቢልካ መጺኻ? ኣጋጣሚ ምስ ስራሕ ጉዳይ። ንግደት ኣይኮንካን ጀሚርካዮ ጸኒሕካ። ኣይኮንኩን። ኣብ ንግደት ዘለካ ኣረኣእያ ከመይ ይመስል? ብሓፈሻ ንግደት ክህሉ ኣለዎ ዶ ትብል ዋላስ ምስቲ ዘሎ ወጻኢታት፣ ምስቲ ዘሎ ሃልኪ፣ ምስቲ ዘሎ ድኻም ገለ ይትረፍ ትብል? ና፣ ና፣ ክተርፍ እኳ የብሉን። ግን ሕጂ እንታይ መስለኪ? እዋ። እቲ ትሕዝቶኻ ኣውሕድ ኣቢልካ ንስለ ፍቕሪ፣ ምስ ኣዕሩኽትኻ፣ ምስ ቤተሰብካ፣ ምስ ካልእ ነገር ትላለየሉ ስለ ዝኾነሲ ክተርፍ የብሉን። ክህሉ ኣለዎ። ትሕዝቶኻ ግን ኣውሕድ ኣቢልካ ማዕረ ዓቕምኻ ማለት እዩ። ንዓኻ ኣብ ደይሃሲ መንገዲ ሒዝካ ትኸይድ። ጋሻኻ ትሕዝቶ ሒዙ ክመጽእ ኣለዎ ዶ ወይ ንስኻ እንዳ ንግደት ክትከይድ ከለኻ ትሕዝቶ ሒዝካ ዲኻ ክትከይድ ዘለካ? ኣነ እዚኣ ኣይድግፎን እየ። ኣይትድግፋን ኢኻ? ኣይድግፎን። ሕጂ ንግደት ክትከይድ ኢኻ ሓቀይ? እዋ። እሞ ትሕዝቶ ዲኻ ሒዝካ ክትከይድ? ላ፣ ላ። እዋ። ከምዛ ነብሰይ እየ። ምኽንያቱ ዋላ እቶም ዝኸዶም ዘለኹ ገዛ ክመጹኒ ከለዉ ከይሓዝኩም ምጹ እየ ድብል። ንስኻ ከይሓዝካ ኢኻ ትኸይድ። ከይሓዝካ ኢኻ ትኸይድ። ጽቡቕ ርእይቶ እዩ ዝኸበርኩም ተዓዘብቲ። ኣይንሰኻኸፍ፣ በቃ ንስለ ፍቕሪ፣ ስለ ናፍቖት ንራኸብ ስለ ዘለና ሰብ ትሕዝቶ ከይሓዘ ይምጽኣኒ፣ ኣነ ኸኣ ንሰብ ትሕዝቶ ከይሓዝኩ። እወ፣ ማለት ኣቐዲምካስ ወላ ብቴሌፎን ዲኻ፣ ወላ ምስ ተራኸብካ ዲኻ፣ ትብል ኢኻ፣ ትዕልል ኢኻ። ኖ፣ ዝኾነ ነገር ከይሓዝካ ምጻኒ እሞ፣ ኣነ ኸኣ ዝኾነ ነገር ከይሓዝኩ ክመጸካ እየ። እወ፣ ጽቡቕ። ከይተሰከፍካ ማለት እዩ። ትናፍቖ ዲኻ ሃዋህው ናይ ንግደት? መቕርብተይ ፈተውተይ ክመጹኒ እዮም ትብል ዶ? ብጣዕሚ። ደስ ይብለካ እዩ። እወ። ሰብ ተኣኻኺብካ ከምዚ ሕጂ ደለናዮ ሆሆ ክትብል፣ ገለመለ ክትዘናጋዕ፣ ክትጻወት፣ ክትዕልል ብጣዕሚ ኢኻ ትናፍቖ። ደስ ይብለካ እዩ። ብጣዕሚ። ናይ ብሓቂ። ስለዚ ሃዋህው ናይ ንግደት ከምዚ ዘለዎ ይቐጽል እዩ ርእይቶኻ? እዋ፣ ብጣዕሚ። የቐንየለይ ስለቲ ሃናጺ ርእይቶኻ፣ ብጣዕሚ እየ ዘመስግን። ቴንክ ዩ። የቐንየለይ። ርሑስ በዓል ከኣ። ረፊዳትኪ ቁሩብ ሕልፍ ኢላትኪ እዛ ቅዳሴ። እዋ፣ ኣጋጣሚ ትራንስፖርት ገለ መለ። ሓቅኺ፣ ሓቅኺ። ሎማዓንቲ ከኣ ቀልጢፉ እዚ ታቦት እምበር ቅድሚ ሕጂ እኮ ክሳብ ፋዱስ ከባቢ ዝጸንሕ ነይሩ። እወ፣ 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 ሓቅኺ። እወ። ንግደት ይሃሉ ዶ ትብልዮ ዋላ ይትረፍ እዩ ርእይቶኺ? እውይ፣ ብሓቂ ንግደት ደኣ ይሃሉ እምበረይ፣ ባህሊ እንድዩ። ባህሊ ናይ ጥንቲ ዝጸንሐ፣ ካብ ቀደም ዝጸንሐ ስለ ዝኾነሲ፣ ኣነስ ሓቂ ዘረባ ይቐጽል እየ ዝብል። እንታይ ድዩ እቲ ይትረፍ ዋላ ዘብል ርእይቶ? እቲ ትገብሮ ወጻኢታት ይኸብደካ እዩ። እቲ ሰብ ንባዕሉ ክመጸካ ከሎ ትሕዝቶ ሒዙ መጸካ እዩ። ሕጂ እዚኢታት ከምዚ ክብድ በለ ወጻኢታት ስለ ዝሓትት፣ ከምኡ ስክፍታ ስለ ዝፈጥር፣ ኣብዚ እዩ ከምኡ ዝብል ሓሳባት ዝመጽእ እሞ፣ ትሕዝቶ ሒዝኪ ዶ ትኸዲ ትኾኒ እንዳ ሰብ? እውይ፣ ኣነ እኮ ሓቂ ዘረባ ትሕዝቶ ኣይድግፋን እየ። እዚ ምእንቲ ጸበል፣ ከምዚ ዝኽሪ፣ ባህሊ ምርኻብ፣ ቤተሰብካ ተጠፋፊእካ ዝነበርካ ገልምልታት ኣብታ ንግደት ናይ ዓዲ መጹ። እዞም ናይ ከተማ ደቅና ከዓኒ ይላለይዎም ነቶም ካብ ሃገረሰብ፣ ካብ ዓድታት ገለ ዝመጹ ቤተሰብ ገለ። ሕጂ ምስ ከምኡስ እቲ ትሕዝቶ ሓቂ ዘረባ፣ ብፍላይ ሕጂ ዝተጋነነ እንድዩ ዘሎ፣ ዝተጋነነ ዋላ እቲ ትገብሮ ኣብ ገዛ ውራያት ተጋነነ እዩ፣ ዋላ ከማን እቲ ትሕዝቶ ሒዝዎ ዝመጽእ እቲ ሰብ እውን ተጋነነ እዩ። እዚ ክተርፍ ኣለዎ እየ ዝብል፣ ከምኡ ክኸውን የብሉን። ቀደም ኣዴታትና ጎጎ ሰንኪተን፣ ቅጫ ሰንኪተን ከምጽኣ ከለዋ ምሽ ኣሎ? ቆሎ ሒዘን። ቆሎ ሒዘን ክመጻ ከለዋ ንምንታይ መሲልኪ? ዋላ ስጋብ ሳልስቲ ክልተ መዓልቲ ምሳኻ ስለ ዝጸንሓ ስንቀን ሒዘን እየን ዝመጻ ዘለዋ። ተረዲኽኒ? እሱ ትበልዖ ብሓንሳብ ኮንካ፣ እቲ ዘሎ ህዝብና ከኣ፣ እቶም ቆልዑት ከኣ ባህልና ከኣ ይርድኦ። እሱ እየ ኣነ ናፍቖትካ ከኣ ተውጽእ ምስኡ። ናፍቖትካ ተውጽእ። እዚ እየ ኣነ ዝድግፎ። እዚ ካልእ ማለት እቲ ዝተጋነነ ነገራት ኣይድግፎን። ኣረቂ ሕንቕ ኣቢልካ። ኖ፣ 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 ኖ። እዋ፣ ኣብጽሓለይ ምለሰለይ። ዋላ ሓንቲ ኣይኮነትን እታ ኣረቂ። ቆልዓ እታ ጎጎ ርኢኺ ቁርስ ኣቢልኪ ክትብዮ ከለኺ እንታይ ኣጎጎ ይፈልጥ፣ ከመይ ትስራሕ ይፈልጥ፣ በቲ በቲ ከዓኒ ተዕንግሎ ኣላ። ተረዲኽኒ? ሕጂ ኣነ እዚ ትሕዝቶታት ገለ መለ እቲ ካልእ ማለት እዚ ግዝያዊ ኣይድግፎን እየ። ስለቲ ሃናጺ ርእይቶኺ ኣዝየ ዘመስግን። ንግደት ይቐጽል ዝብል ናይ ብዙሓት ርእይቶ እዩ ዘሎ፣ ምኽንያቱ ናይ ምትእኽኻብ መንፈስ ስለ ዝፈጥር። እሞ ክትሳለሚ እንዳኸድኪ እየ ክትር ኣቢለኪ እሞኒ። ጸገም የለን። ነቲ ምድንጓይ ምድንጓይ ወሲኸሉ። ሕራይ ንዓመታ ከምዚ እዋን ብሰላም። ኣሜን። ኩሉ ነገር ተዓራርዩ፣ ኩሉ ነገር ሰላም ኮይኑልና፣ ኩሉ ነገር በቃ ደስ ድብል ክኾነልና ይምነ በዚ ኣጋጣሚ። የቐንየለይ፣ ኣዝየ ደመስግን። ሕራይ። ቴንክ ዩ። ከመይ ኣሎ ንግደት? ንግደት ብጣዕሚ ጽቡቕ። ዓመት ተጸበኻያ ንግደት ብጣዕሚ ጽቡቕ። እንዳ ቤተሰብ ክትነግድ ኢኻ ትኸይድ ዘለኻ? እወ። ኣረቂ ሒዝካ ከኣ ርእየካ ኣለኹ። ክንደይ እያ ዘላ ኣረቂ? ኣረቂ 110 ኣላ። ንሓንቲ ኣረቂ 110? እወ፣ ክንደይ ገዛ ኣለካ ድንገድ? እዋ፣ ሓደ ወይ ክልተ ገለ ኣለኒ። ሓደ ክልተስ ደሓን ኢኻ። እወ። ከባቢ 220 ገለ ኢኻ ክትበጽሕ። እወ። ብዙሕ ክሳራ የብሉን። እወ። እምበር ኣብ ነፍሲ ወከፍ ገዛ ኣርባዕተ ሓሙሽተ ተኾይኑሲ ቁሩብ ይኸብድ ዶ ዋላ? ይኸብድ እዩ፣ ከም ዝኾነ ኢኻ፣ ከም ሓዳርካ ኢኻ ከኣ ትገብሮ ማለት እየ። ግድን እዩ፣ ክንድዚ ገዛ ኣለኒ፣ ክንድዚ ክበጽሖ ኣይትብልን ኢኻ ማለት እዩ። ሓቀይ እንድየ? ኣይግበሮ፣ እዛ ኣረቅኻ ስብር እንተ ትብለካ ስታይ ምገበርካ፣ እታ ገዛ ምገደፍካያ ዶ ዋላ? ኣይገድፋን። ይቕጽላ እባ። ስቕ ኢለ ዋላ ጥራይ ክስታይ ክኸይድ። ኣረቂ ተሲራኒ እምበር ሓሲበልኩም እየ ነይረ። ግድን እዩ። ተሓሲቡ እዩ ነይሩ፣ ግን ኣጋጣሚ ክስታይ ኮይኑ ንብል ማለት እዩ። ከመይ እዩ ኣረኣእያኻ ኣብ ንግደት? ግድን ዲና ትሕዝቶ ሒዝና ክንከይድ ዘለና? ኣይኮነን። ከመይ ደኣ? ስለምንታይ ሕጂ ትሕዝቶ ሒዝካ ትኸይድ ኣለኻ? ኣነ እዚ ትሕዝቶ እንታይ ይመስለኪ? ማለት ንዓይ ባህ ክብለኒ ኢለ እየ እምበር፣ ዝኾነ ነገር በቲ ዓይኒ ሰብ ትኸዶ ዘለኻ ሰብሲ ኣይብለካን እዩ ከማን፣ ኣምጽእ ገለስ ኣይብልኒ ማለት እየ። ግን ንዓይስ ወላ ሓንቲ ቁሩብ ካብ ጥራይ ዝኸይድስ ቁሩብ ስታይ ሰብ ናባኻ ክመጽእ ከለኹ ትሕዝቶ ሒዙ ይምጻእ ዶ ትብል? ኣይብልን እየ። ኣይ፣ ጥርሑ መጺኡ ንዚ ኩሉ ኣረቂ ሒዘዮ ከይደስ እንታይ ንማለት ገለ ቁሩብ ኣይትብል? እሞ ንሱሲ ከመይ ጌርካ እሞ ክትብል? ኣነ ምናልባሽ ምሽ ኣለኪ እቲ ዕግበት ብሕልናይ ዝገብሮ ዘለኹ እምበር ኣብ ውሽጢ ሰብ ዘሎ ይብል ዳ ይብል ዝሄሮ ኣለዎ። ትኽእልና። ግን ኣነ በታ ናተይ ዕግበት ሒዘ ከይድ ኣለኹ ማለት። ሕጂ ቮለንተሪ ኢኻ ሒዝካ ትኸይድ ዘለኻ። ሰብ ግን ጥርሑ ተመጸካ ሓላል እዩ፣ ትቕበሎ ኢኻ። ይቕበሎ ሓላል። እታ ክብሪ እኮ እያ፣ እታ ምምጻእ እያ እኮ። ትገጹ ጥራሕ እታ ገጹ እኮ እያ ተድልየካ ንሰብ። ትሕዝቶ እኮ ኣይኮነን። የቐንየለይ። ስለ ዘሎ ኢኻ እምበሪ፣ እታ ገጹ እያ። መጺእካ ኣሎ ሰብ እዚ ኩነታትካ ከመይ ከም ዘሎ ፈሊጡ ኣሎ። ብጽሕ ኢሉ እንድሕር መጺኡ እዚ ጽቡቕ እዩ። ሓድካ እቲ በዓል ከኣ ክብሪ ኣለዎ ማለት እዩ። ስለዚ እንተለካ ጽቡቕ እዩ፣ ክትውከፍ ትኽእል ኢኻ፣ እንተዘይብልካ ኸኣ ኣይትሰከፍ እዩ ርእይቶኻ። ሕራይ፣ የቐንየለይ በል፣ ርሑስ በዓል ከኣ። ሕራይ፣ የሳልጠልካ። ቴንክ ዩ። ሽኮሪናታት ከመይ ሓዲርኩም? እግዚኣብሔር ይመስገን። ብቤተክርስትያን ዲኹም ጸኒሕኩም? እወ፣ ብቤተክርስትያን ጸኒሕና። ኣጋይሽ ዲኹም ክትቅበሉ ዋላ ክትነግዱ ኢኹም ትኸዱ ዘለኹም? ኣጋይሽ እምበር ክንቅበል። ዋ፣ እሞ ንግደት ተመጸናኩም ከመይ? ጽቡቕ። ንሕና ዳ ደስ እንዳበለና ከማን። ትሕዝቶ ሒዝካ ምጻእ ዲኹም ትደልዩ? ኣረቂ ሕንቕ ኣቢልና ወይ ሽኮር ትኽልኩል ኣቢለ? ኣነ ፍሸኽታ ናይ ሰብ እዩ ዘድልየና እምበር፣ እዚ ትሕዝቶ ክስታይ ኮይኑ ይስምዐኒ ንዓይ፣ ከምዚ ምልውዋጣት ንብረት ኮይኑ ይስምዐኒ። ኣይትቕበሎን ኢኻ? ኣይቅበሎን እየ። እስኪ ሓቂ ተዛረብ ሕጂ፣ ትሕዝቶ ሒዝካ ዲኻ ትኸይድ ዋላስ? ኣነ ጥራሕ ኢደይ ክኸይድ ምርጫ ኣለኒ። ግን እቲ ሰብ ሒዙልካ ዝመጽእ ሒዝካ ኣለኹ ትመልሰሉ ስለ ዘለካ ዝብል ስለ ኣረኣእያ ስለ ዘሎ። ትግደድ ኢኻ? ትግደድ ኢኻ። ሕጂ እንታይ ሒዝካ ትኸይድ እስከ? ሒዙልካ ዝመጸ ነገር እዩ። ብውሕዱ ኣረቂ ተምጺኦምልካስ ኣረቂ ትመልስ። በቃ። እንተ ዘይብልካ ኸሞ? እንተ ዘይብልካ ጥራሕ ኢድካ ክትከይድ። ገጽ ተዓቢ። ኣይትግደድን ኢኻ? እወ፣ ኣይትግደድን። ኦ፣ በቃ ከመይ ክልመድ ኣለዎ ትብል ከ? ዋላ መልክዕ ናይቲ ትሕዝቶ ተቐይሩስ እንታይ ክኸውን ኣለዎ ትብል? ኣንዳ ገጽ እየ ዝመርጽ። ምስኡ ወሲኽካ ተጻዊትካ እምበር ኣብ ትሕዝቶ እንድሕር ኮይኑስ ሸቐጥ ወይ ገለስ ናብኡ ይኸይድ። እዋ። ሰብ ከኣ ንዓ ምዝምዝ ኣቢሉ ከምዚ ኣረቂ ብ10 ሽኮር ብ40 ገለ ድብሎ ዘሎ ክጋነን እዩ ማለት እዩ። ንግደት ከመይ ትናፍቖ ዶ ዓመት ዓመት ክመጸካ? ብጣዕሚ። ሰብካ ክመጹኻ፣ ቤተሰብካ ክመጹኻ ገለ ከመይ ትድግፎ ዲኻ ዋላስ ምስቲ ዘሎ ወጻኢታት ክብሪ፣ ምስቲ ትገብሮ ሃለኽለኽ ምድላዋት ይትረፍ ዝብል ርእይቶ ኣለኩም? እንታይ ርእይቶ? ዝጸበቐ እዚ፣ ምኽንያቱ ኣብ ዓመት ሓንሳብ ትራኸበላ ኣውደ ዓመት ሚያዝያ። እዋ። ቤተሰብ ካበይ ናበይ ተኣኻኺቡ ድመጸሉ ግዜ ስለ ዝኾነ እዚ፣ እቲ ዘሐጉሰካ ነገር እዚ እዩ። ካልኣይ ነገር ከኣ ብመንፈስካ ንናፈቕ ኣደ ስለ ዝኾነ፣ እዋ። ብጣዕሚ ዘሐጉሰና ነገር እዚ እዩ። ጽቡቕ። እሞ በቃ ንእግረ መንገደይ ሕጂ ኣላግስ ከብለኩም እየ፣ ናበይ ገጽኩም ኢኹም? ንገዛ ኢና። በቃ ክመጸኩም እየ። የቐንየለይ። እስከ ብዛዕባ ንግደት እንታይ ኣለኩም? ኩሉ ግዜ ዓመት ዓመት ንንግደት ናፊቕኩም ዲኹም ትጽበይዋ? ዋላስ ምስቲ ዘሎ ወጻኢታት ንግደት ክተርፍ ኣለዎ ዲኹም ትብሉ? ርእይቶኹም እንታይ ይመስል ብዛዕባ ንግደት? ብዛዕባ ንግደት እኮ ጽቡቕ እዩ ኩሉ ግዜ። እዋ። ዓመት ዓመት ከምዚ እዋን ኩሉ ግዜ ከም ሰብ ዝኾነልና ጽቡቕ እዩ ንዓና። ሎም ዘበን ሕጂ ሳዋ ኢና። እዋ። ካብ ሳዋ ምስ ተመለስና ከኣ ንዓመት እውን ከምዚ እዋን። ጽቡቕ፣ ሰላም መንገዲ ይግበረልኩም። ኣሜን። እንታይ ደኣ ሽኮር ኣረቂ ሒዝኩም ኣይትኸዱን ዲኹም? ጥራሕኩም ኢኹም ትኸዱ ዘለኹም? ቅዳሴን ኢና ጸኒሕና፣ ሕጂ ክንወጽእ። ኖ፣ ኖ፣ ብመሰረቱ ከኣ እንታይ እስኪ፣ እዋ። ኣብቲ ቃል ኣምላክ ንመሃሮ ዝጸናሕና ማለት እዩ። እዋ። ኣብቲ ካህን ክምህረና ዝጸንሐ፣ ንዝኾነ ሰብ ጸጋ ኣምላክ ክትቦ ኣለካ። ናብ ዝኾነ ቤት ክትኣቱ ከለኻ መጀመርታ እንታይ ትብል? ሰላም ኣምላክ ምሳኻትኩም ይኹን ትብል። ብድሕሪ ምቕጻልካ ሰላምታ ኣቕሪብካ ኢኻ ትኣቱ ደኣ እምበር፣ ሽኮር ወይ ክሳይ ኣብ ንግደት ወላ ሓንቲ ኣገዳስነት የብሉን። ምኽንያቱ ነቲ ሰብ መንፈሳዊ በረኸት ክትቦ ኣለካ። እቲ ድገብሮ ዘሎ ንግደት ኮላይ ንድኻታት ንምሕጋዝ ደኣ እምበር፣ ንሰብ ወይ ሽኮር ንምብጽጻሕ ዘይኮነስ፣ ለቓሕ እዩ እዚ ሽኮር። ሎማዓንቲ ኣብ ንግደት ናይ ኣደይ ማርያም ለብጽሐልካ ምሽ፣ ኣብቲ ናትካ ንግደትካ እሱ መጺኡ ይህበካ ማለት እዩ። እዚ ካብ ምብጽጻሕ ግን ንስኻ መንፈሳዊ በረኸት ኣብ ዝህበካ፣ ንድኻታት ሓጊዝካ መንፈሳዊ በረኸት ረኺብካ ክትገብርስ እቲ ዝበለጸ ማለት እዩ። ናይ ብሓቂ ክቡራት ተዓዘብቲ፣ ከምዚ ትሰምዕዎ ዘለኹም፣ ኣብ ንግደት ትሕዝቶ ሒዝካ ምብጻሕ ቅቡል ኣይኮነን። ናይ ብዙሓት፣ ናይ ንኣሽቱ፣ ናይ ዓበይቲ፣ ናይ ማእከሎት ርእይቶ እዩ ዘሎ። ንስኻ ኸ ከመይ ርእይቶኻ? እዋ፣ እዛ ሓፍተይ ኢላቶ እንድያ፣ ግን ከምዚ ምሻሎ ሰብ ክትረክብ ኢልካ ኢኻ ትኸይድ እምበር፣ እዋ። ካልኣይ ከኣ ኣምላኽ ክሕጎስ ገለ ስለ ትኸይድ፣ ከምዚ ትሕዝቶ ሒዝካ ከይድካ ኣይከድካ ገለስ ወላ ሓንቲ ስታይ የብሉን። እዚ ግን ተመራጽስ ከይሓዝካ ክትከይድ እዩ ጽቡቕ። እዋ። ሒዘ ክኸይድ ኣለኒ ዶ ትብል ዋላ? ዋ፣ ኖ፣ ኖ፣ ሒዝካስ ክትኸይድ የብልካን። ክትከይድ የብልካን። እዋ። ሕራይ፣ ዓመት ዓመት ኣብ ንግደት ሰብ ክመጸኩም ከሎ፣ ዋእ፣ ትሕዝቶ ሒዙ ዘይመጸና፣ ሽኮር ዘይብሉ፣ ኣረቂ ዘይብሉ ኣይትብሉን ኢኹም? እዋ፣ ትብል እንዲኻ፣ እዋ። ግን ከም ስድራኻ ዝተገብሩኻ እዮም። እዋ። ንዓኻ ደስ ኣይብለካን እዩ፣ ክትመልሳ ኢኻ ኣብታ ትመጽእ ማለት እዩ። ሽማ እንድሕር ተጻሒፋስ ናብ ዋና እያ በቃ ትምለስ። ናብኣ እያ ትምለስ። እዋ። ኣምጺለይ እሞ፣ ወላ ዝኾነስ ክትምለስ እያ በቃ ናብኣ። ስለዚ እዋ። ካብ ምምልላስ ኣብኣ ከለኻ ስቕ ኢልካስ ኣብኣ ከለኻ ትኸይድ። እግዚኣብሔር ከኣ ናይ ኣደይ ማርያም በዓል እዩ ኢልካ ንኽብሪ ነቲ በዓል ኢልካ ትኸይድ። ሰላምታዊ በዓል ወስታይ እንዲ። ንእግዚኣብሔር ክትሕጉስ ስለ ትኸይድ ዘለኻስ ወላ ሓንቲ ምምላእ ገለስ ኣየድልየካን እዩ። እሞ ኩላትኩም ናይ ሓባር ሕጽር ዝበለት መዝሙር ግበሩለይ መፋነዊ። ሓጻር መዝሙር ናይ ኣደይ ማርያም። ተመየጥ። ናይ ኣደይ ማርያም ተመየጥ እምበር። ተመየጥ ኢና ንዝምር። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ክብሪ እግዚኣብሔር ከመይ ጸኒሕኩም? ተመየጥ ትብል መዝሙር ብስም ስላሴ ኣሚና ሓቢርና ንዘምር። ተመየጢ፣ ሃሌሉያ፣ ተመየጢ፣ ተመየጢ፣ ሰላሜ ሰናዊት፣ ተመየጢ፣ ተመየጢ፣ ሃሌሉያ። ተመየጢ ተመየጢ ሰላሜ ሰናዊት ወንአርብቺ ሰላም ወንአርብቺ ሰላም ወንአርብቺ ሰላም ወንአርብቺ ሰላም። ተመየጢ ተመየጢ ሃሌሉያ። ተመየጢ ተመየጢ ሰላሜ ሰናዊት። ተመየጢ ተመየጢ ሃሌሉያ። ተመየጢ ተመየጢ ሰላሜ ሰናዊት ወንአርብቺ ሰላም ወንአርብቺ ሰላም ወንአርብቺ ሰላም ወንአርብቺ ሰላም። ኦይ፣ የቐንየለይ። ክሰምዖ ይጸናሕኩን ይቕሬታ፣ ብግእዝ ስለ ዝኾነ እንታይ ማለት እዩ? እስከ ትርጉሙ ንገሩኒ። ክብሪ ናይ ድንግል ማርያም ዝገልጽ መዝሙር እዩ። እዋ። ድንግል ማርያም ሲ ናባና ምጽእ እሞ በረኸትክን ረድኤትክን ሃብና ማለት እዩ። ሕራይ የቐንየለይ በሉ፣ ብሩኽ መዓልቲ ይግበረልና። ኣዝየ እየ ደመስግን። ሕራይ፣ ቴንክ ዩ። ብጣዕሚ እየ ደመስግን፣ የቐንየለይ። እሺ፣ ቻው፣ ብሩኽ መዓልቲ። ዝኸበርኩም ተኸታተልቲ ሲኔማ ሰመረ ቻነል፣ ከምዚ ትርእይዎ ዘለኹም ንግደት ማርያም ኣስመራ ብልዑል ዋሕዚ ህዝቢ፣ ኣዝዩ ጽዑቕ ጽዑቕ ዝኾነ ህዝቢ እዩ። ናብ ኩሉ ቦታታት ናይ ከባቢ ዕዳጋ ዓርቢ፣ ኣርባዕተ ኣስመራ፣ ከምኡ እውን ክሳብ ላዕሊ ገዛ ከንሻ ከባቢ እዩ ብዋሕዚ ዝኸይድ ዘሎ። ኣብ ከባቢ መደበር ዘሎ ናይ ሸቐጥ ቦታታት እውን ሸቃጦ ኣብ ግዜ ንግደት ማርያም ብዝያዳ እዩ ከም ዝኸደሎም ክዛረቡ ጸኒሖም። እስከ ቁሩብ ካብ ናይ ኣረቅን ሽኮርን ንግዲ ውጽእ ዝበለ ካልእ ትሕዝቶ ሒዞም ዝኸዱ ሰባት ሒዘልኩም ክመጽእ እየ። ሰዓቡኒ ሰልከ። እስከ ካብ ናይ ኣረቅን ሽኮርን ትሕዝቶ ፍልይ ዝበለ ካልእ ሓሳብ እንተሎ ሃሰስ ክብለልኩም እየ። ሰዓቡኒ። ማማ፣ ከመይ ሓዲርኪ? ደሓን ዶ ሓዲርክን? ክትነግዲ ዲኺ ትኸዲ ዘለኺ ዋላስ? ነግድ ኣይኮንኩን፣ ንግደት እውን እዋ። ሓሞይ እንድዩ። እዋ። ኣብኡ ሓዲረ። እዋ። ሕጂ ንሳለም ኢልና ኸዓ መጺና። ቁርሲ እውን ክኾነና ኸዓ ሸበክ ቁርሲ እውን ከዓ ሒዝኪ ሽኮር ኣረቂ ይበልክን? ኖ፣ ኖ፣ ኣየደለኹም ከምኡ። እዚኣ ቁርሲ እውን እያ። ትሕዝቶ ሒዝኪ ዶ ትኸዲ ንና ንግደት? ትሕዝቶ የለን፣ ተሪፉ፣ ተሪፉ። እዚኣ ተሪፉ እዩ። እዚኣ ኣየድልን ኢኻ፣ ጸበል ስለ ዝኾነ። እዋ። ጸበል እዚኣ ኸዓ እዚ ግን ከም ገጸ በረከት በቃ፣ ከም ኣካል ትሕዝቶ ኣይኮነን። ወይ፣ ወይ፣ ኣካል ትሕዝቶ ኣይኮነን። ገዲፍናዮ ኢና፣ እዚ ሒዝካ ምኻድ። እዋ። ሒዝካ ተኸድካ ሒዙ እዩ ክመጻካ ማለት እዩ። ካብ ከማ ትገድፋ፣ እዚኣ ግን ናትና እንዳ ሓሞይ ስለ ዝኾነ እምበር ኣይመድለየን ከማ። እዋ። እዚኣ ግን ቁርሲ ሒዝካ ውዒልካ፣ ምስ ኣሕዋትካ ተጻዊትካ ትመጽእ ማለት እዩ። ንግደት ካብ ነዊሕ እዋን እንዳተወራረሰ ዝመጸ ሃይማኖታዊ ዋላ ዳርጋ ህዝባዊ በዓል እዩ። ጽቡቕ እንድዩ። ከመይ ትድግፍዮ? ክህሉ ኣለዎ ዶ? ቀጻልነት ክህልዎ ኣለዎ ዶ ንግደት? እምበር ስራሕ እዋ። የራኸበካ እኮ እዩ። ሕጂ ኣነስ እንዳ ሓወይሲ ካልእ መዓልቲ ኣይከይድን እየ። እዋ። ንንግደት ግን ዝገደፍኩ ገዲፈ መደብ ገይረ ንሓደ ሰብ ከ ኣይኮንኩን ክረክብ ስለ። እዋ። ህርፋን ኣብኡ ሰብ እዩ ዝመጽእ ካልእ። ህርፋን ሰብ እዩ ዘለና እምበር ህርፋን ገንዘብ ኣይኮነን። እዋ። እዚኣ ንግደት ትህሉ ኣለዋ ብላ ኣነ ናተይ ወገን ማለት እዋ። እዩ። ንሓውኻ ንሓፍትኻ ልዕሊልካ ከምዚኣ ሒዝካ ከድካ ተወሲሕካ ኣይትርከብ ድያ እዚኣ ኣይትርከብ። ኣይትርከብን እያ። እዚኣ ንግደት ክትተርፍ የብላ። እዚ ካልእ ማለት ትሕዝቶ ደኣ ይትረፍ ደኣ እምበር። እዋ። እዚኣ ግን ከሸወት ሒዝካ ጉዳዕ ለልካ ተስራሓት ቅብልቲ እያ። እዋ። ካልእ ማለት ክበጽሓካ ይብሉን ናብ ኩሉ ትበጽሖ። ሽኮር ሒዝካ፣ ኣረቂ ሒዝካ እምበር፣ እዚ ካብ ዓዲ ሒዙ ሕምባሻ ሒዝካ ትመጽእ ጽቡቕ እዩ። እዋ። ሓንቲ ግን ኣይጽላእ። ናይ ገዛኻ ገጸ በረኸት ሒዝካ ክትከይድ ደስ ዝብለካ እዩ። ክመልሰልካ ኢልካ ደይኮንካ እዋ። ንተቐለል ኢልካ። ኣነ ብናተይ ወገን ማለት። ቁርሲ እውን ይኾነኩም ኢልካ። እወ፣ ቁርሲ እውን ይኾነካ። እዚኣ እንዳዕለልካ ከዓ ትዕልዕል፣ ትዘናጋዕ፣ ትፈልጥ። ሰብካ ትፈልጥ። እዞም ደቅና እኮ ኣይፋለጡን። እዚ ኣብ ሳዋ ዶ ይፋለጡ? ክንደይ ሰባት እዮም። ድሓረይ ካልእ መውስቦ እውን ይርከብ እኮ እዩ። እንተ እወ፣ ፈሊጥካ ናይ ጸኒሕካ ብሓቂ። ግን፣ እወ። ፈሊጥካ ጸኒሕካ ግን ሓወይ ኢልካ ትቖጽሮ። እዚኣ ንግደት ኣነ ብናተይ ወገን ቅብልቲ እያ፣ ኣይትጽላእን። እወ። እዚ ትሕዝቶ ግን ተተረፈ ዝሓሸ። ከምዚ ትሰምዕዋ ዘለኹም ዝኸበርኩም ተዓዘብቲ፣ ንግደት ደቅና እውን ዘይፋለጡ ክኾኑ ይኽእሉ እዮም። ቤተሰብ ኮይኖም ጸኒሖም ዋላ ከይተረድኦም ኣብ ናይ መውስቦ ደረጃ ክበጽሑ ስለ ዝኽእሉ። እወ። ስለዚ ተራኺቦም ተትጸንሑ ግን ከማን እወ። ይብላ። ኦኬ። ብጣዕሚ ጽቡቕ ሰንሰለታዊ ምርኻብ ናይ ስድራ ቤት ስለ ዝኾነ ንግደት ቀጻሊ ክኸውን ኣለዎ። ኣለዎ። እወ። ግን ኣብቲ ዝግበር ወጻኢታት ንግደት ክመጽእ ከሎሲ ብዙሕ ሃለኽቲ ስቤዛታት እዩ ዘሎ። ነዚ ብኸመይ ከነቃልሎ ወይ እንታይ ክንጣበበሉ ንኽእል? ኣምላኽ ባዕሉ እዩ ዘምጽኦ። ጥዕና ሂብካ። እወ። ንዓመታ እንታይ ኣሎ? እንታይ ጸገም ኣሎ? ባዕሉ ፈሊ ጥራይ ሰብ ከምጽኣኻ። ጥዕና ሃበካ፣ ሰብ ከይትረኽብ ኢና። እወ። ገንዘብ ኣይትትምንየና። እወ። ከበረ ድመጻካ፣ ንሰብ ኣይትትምንየና። ህርፋን ሰብ ደኣ እምበር ህርፋን ገንዘብ ኣይኮነን። እወ። ሰብ ክትረኽብ ኢኻ። ጽቡቕ። ጽቡቕ እዩ። ሕጂ ኣነ ሲ ሓወይ ሲ ካልእ መዓልቲ ከይድና። እወ። ኣይትጥዕመንን እያ፣ ዋላ እወ። እንተደለኽዎ። ከምዚኣ ግን፣ ዋ፣ ሎማ፣ ንዑ ጥራይ ካይኮንኩን፣ ደቂ ሓወይ ጥራይ ካይኮንኩን ክረክብ። እህ። ንማንም ንህለይ ሰብ ይኸረክብ። ሓደ ሰብ። ንዓኩም ንንግደት የራኽበካ እዩ እምበር እንታይ ተገብረካ እዩ? እወ፣ ናይ ብሓቂ እግዚኣብሔር የራኽበካ እዩ። የራኽበካ እዩ። እወ። ክቡራት ተዓዘብቲ፣ ከምዚ ትሰምዕዋ ዘለኹም፣ እቲ እኽለ ማይ እንተፈሰሰስ፣ እቲ ትረኽቦ ዘለኻ መኽሰብ ይዓቢ። እወ። እወ፣ ቤተሰብካ ትረክብ ኣለኻ፣ ትተኣኻኸብ ኣለኻ፣ እወ። ፍቕሪ ኢኻ ትኸስብ ዘለኻ። ስለዚ እቶም ደቅኻ ተላልዮም ኣለኻ። ተላልዮም ኣለኻ። እወ። ጥራይ ትሕዝቶ ሒዝካ ክትባጻጻሕ የብልካ እምበር፣ እቲ ዝግበር ወጻኢታት ቅቡል እዩ። ቅቡል። ትሕዝቶ እወ። እንታይ ዋጋ ኣለዎ? ኣብ እወ። እንታይ ትርጉሙ እቲ ትሕዝቶ? ተሒዝክለይ መጽኻ ሒዘላ ተደይ ምጻእ እዚኣ ኣይቅብልቲ እኮነ። እወ። ተመጽያትኒ ከኻዳ እያ፣ ተደይ ከደትኒ እዚኣ ሕማቕ ዳርጋ እወ። ትተረፈት፣ ዋላ እቲ ትሕዝቶ ተተረፈ እውን ዋላ ሓንቲ ነቲ ገዛ ከምዚኣ ተዕሊልካ ቡን ሻሂ ሓረሩ እኮ ኣብ ገዝኡ ቡን ሽኮር ደይብሉ ሲ እወ። የሉስ ኣይጸንሕን። እወ፣ ናይ ብሓቂ። ሒዙ ተመጸ እወ። ዕሊልኪ ተዕለል ኣይትርከብን እያ። ኣይትረኽብያን። ናይ ብሓቂ። ቀሊል ነገር እወ። ኣይትረኽብያን። ሕጂ ጽብቕቲ እያ። የቐንየለይ፣ ኣዝየ ደመስግን ማማ። ክቡራት ተኸታተልቲ ሲኔማ ሰመረ ቻነል፣ ከምዚ ማማ ትብሎ ዘላ ተመሳሳሊ ርእይቶ ዘለኩም ኣብ ኮመንት ክትገድፉለይ፣ ክጽበየኩም እየ። ሕጂ ናብቲ እንግዶት ዝግበረሉ ገዛ ክንከይድ ኢና። ምሳይ ክማልኣኩም ኣይተርሕቑ። ዝኸበርኩም ተዓዘብቲ፣ ከምዚ ትርእይዎ ዘለኹም ኣብ ግዜ ንግደት ሃለኽቲ ናይ ስቤዛታት ጥራይ ዘይኮነ፣ ዋላ፣ ከምዚ ንጌጻጌጥ ዝኸውን መስተዪ ማይ፣ መቐረቢ መኣዲ፣ ባስካ፣ ዝተፈላለየ ነገራት እዩ ዝኸይድ። ክንደይ እያ እታ ናይ ጣውላ ሓወቦይ? እወ። ዋይ፣ ቁሩብ ኣይከበረትን? ኣብ ግዜ ንግደት ከኣ ገለ ኣለኩም እዞም ሸቃጦ፣ መሊስኩም ኢኹም ትውስኽሉ። ጉደለለይ ክማልኣልካ ደሓን ንዓ። ናይ መጨረሻ ኣርባዕተ፣ እዛ ሒዘያ ዘለኹ ክንደይ እያ? ዋይ፣ ስመ ኣብ ወመንፈስ ቅዱስ። እዝን ወዲ ከምዚ እንተዋህሊሉ እኳ እዩ ንግደት ደካብሮ ዘሎ። እም? እዛ ኣገልግል ናይ ጣይታ ክንደይ ትኸውን ሓወይ? 150። ደሓን ናይታ ተሓቢእካያ ዘለኻ ኸኣ ቁሩብ ጉድል ትብለለይ። መጨረሻ ክንደይ ዋጋ እዩ? ከቢራትኒ። እዛ ፔትሮ፣ ፔትሮ ኸ? እዛ ናይ መቐረብ መኣዲ እንድያ እዚኣ ሓቀይ? እዋ። ናይ ሰላጣ ኸ ኣለካ ድዩ? እዋ። ካብ ሽኮርን ኣረቅን ሒዝካ ጥራይ ምኻድ እውን እኮ ክንደይ ኢልካያ እሞ እዚኣ? 80። እዋ፣ ኩሉ ሓደ እዩ። ከምዚ ሒዝካ ምኻድ ሓይሽ። ሓቀይ ድየ ክቡራት ተዓዘብቲ? እስከ ኣብ ናትኩም ርእይቶ ኣብ ኮመንት ክጽበ እየ። ኦኬ። ሕራይ ሲዱ ሓፍተይ መጻና። በቃ ስዋ ቀሪብኪ ጽንሒ። ከመይ ጸኒሕኩም ብሩኻት? ደሓን ዲኹም? እግዚኣብሔር ይመስገን። ነገድቲ ዲኹም ተነገድቲ? ተነገድቲ። ተነገድቲ ኢኹም። ሞ ትማልኡና ዲኹም ንገዛ? ላናይ። እ? ላናይ። እንታይ ጸገም ኣሎ? ከመይ እስከ ትገልጽዎ ዓመት ዓመት ዝመጽእ ናይ ንግደት ሃዋህው ከመይ ትርእይዎ እስኹም? ደስ ይብለኩም ዶ? ትፈትውዎ ዶ? እወ፣ እዚ ካብ ቀደም ደዕብየና ባህሊ ናይ ቤተ ክርስቲያን እዩ። እወ። ካልኣይ ከኣ እዚ ናይ ድሕነት እዩ ንሃገር፣ ንመንግስቲ። እቶም ኣቦታት ሊቃውንቲ ድጽልዩልና እወ። ዓመት ዓመት ድኽበር ክቡር በዓል እዩ። ክብሪ ንፈጣሪ። እወ። ንዓመታ ከኣ ብሰላም ኣጽንሐና። እወ። እዚ ስለ ጽዮን ዝሰቓይ ክብነ ዝብል ጸንሐ ቴማ፣ ብዓመታ ከኣ ብኻልእ ሓድሽ ቴማ ከምጹልና ናይ ኣቦታት ካልእ ቃናት ቅዱስ ፍቓዶም እዩ። ኣብ ገዛ፣ ኣብ ንግደት ሕጂ፣ ዋይ ክርስቶስ እንታይ ሒዙ መጽእ ኾን? ኣረቂ ዶ ሒዙልና መጽእ ኾን? ሽኮር ዶ ሒዙልና ይመጽእ ኾን? ሕብስቲ ዶ ሒዙ መጽእ ኾን? ትሕዝቶ ትጽበ ዶ? ኣነ ከም ኤሊ ማይ ይጽበን እየ። ከማን ንጽጉማት ገለ ክብልዕ ገለ እየ ደሊ፣ ንጠምየ ገለ እዋ። ከምኡ እየ ደሊ። ዝኾነ ትሕዝቶ ኣይጽበን እየ። እዋ። እዚ ጸበል እዩ። ናይ ኣምላኽ በረከት ክሳዕ ዝኾነ ንኹላትካ ተካፍሎኻ። ናትና ትርጉም ንግደት ንዓኻ እንታይ እዩ? እወ፣ ንግደት ማለት ጸበል ማለት እንዲ። እወ። ጸበል ናይ እግዚኣብሔር ዓመታዊ ተብሎ ነቲ ክብረ በዓል እዩ፣ እቲ ቀንዲ። እወ። ኣብ ትሕቲኡ ኸኣ ኣጋይሽካ ትዕድም ማለት እዩ። ኣጋይሽካ ድበሃሉ ኸኣ ኣሕዋትካ፣ መቕርብካ፣ እቶም ጽጉማት ዝበሃሉ ሽጉራት፣ እቶም ክበልዑ ዘይክእሉ፣ ካብ ኩሉ ባጀት ዝሓጸሮ፣ እወ። ንዖም ንምዕንጋል እዩ እቲ ቀንዲ። ነቲ ክብረ በዓል ከኣ ንክትገልጽ እዩ ማለት እዩ። ጽቡቕ። እሞ፣ ከነርክበኩም ኢና። ሕራይ። ትሕዝቶ ትጽበ ዲኻ እንዳ ሰብ ክትከይድ ከለኻ? ኣይጽበን እየ። ንስኻ ንባዕልኻ ትሕዝቶ ሒዝካ ትኸይድ ዲኻ? እንታይ መሲልኪ? ንድኻ ኣብሊዕኻ እወ። ኣብ ናይ ዓንደ ወርቂ ይጸሓፈልካ። እወ። ንሃፍታም ኣብሊዕኻ ግን እወ። ኣረቂ ሒዝልካ ኣረቂ ሒዝካሉ ትከደ። ሬድ ሌበል ሒዝካ ተበልካ ዕዳ ምምላስ እዩ። ትርጉም የብሉን። ምሕባብ ማለት እዩ። እወ። ንድኻ ተብሊዕኻ ግን ዓስቢ ኣለካ። ስለዚ ኣነ ከምዚታት ገለ ብዙሕ ኣይፈልጥን። ግን ብዓቕሚ ግን ሒዝና ንኸይድ ኢና ንሕና ከዓ እንዳ ንግደት። ጽቡቕ። ካባኹም ካብ ንኣሽቱ ከምዚ ዓይነት ርእይቶ፣ ከምዚ ዓይነት ኣተሓሳስባ ክሰምዕ ምኻለይ ኣዝዩ ደስ ዘብል እዩ። የቐንየለይ፣ ብሩኽ መዓልካ። ሕራይ፣ የቐንየልና፣ ብሩኽ መዓልቲ። ብጣዕሚ እየ ደመስግን። የቐንየለይ። ሰላም ብሩኽ ሓወይ፣ ከመይ ውዒልካ? ኣምላኽ ይመስገን። ደሓን ዶ ውዒልካ? ከመይ ውዒልካ? ዕዳጋ ከመይ ኣሎ? ደሓን። ኣረቂ ክንደይ ትብልዎ ኣለኹም? 110። 110። ሓንቲ በል ሃበኒ ንዓይ። እዚኣ ዶ ጽብቐልኪ? ሽፍን ዝበለ ትኾነለይ። እወ፣ ሽፍን። ጽቡቕ ዶ ከደልካ ኣሎ? ደሓን። 110 ቁሩብ ኣይክበርኩሞ? ኣይከበረን። ኣይከበረን ቁሩብ? ኣይከበረን። እዋእ። ቁም ነገር። 100 ማእኸለ ነይሩ ወደይ፣ እንዳ ኣርባዕተ ሓሙሽተ ገዛ ድብጻሕ ተሊካ እንታይ ትገብር? ኣነ ሕጂ ክቡራት ተዓዘብቲ ኣብ ኣርባዕተ ሓሙሽተ ገዛ ክበጽሕ እዩ መደበይ። በብ110ስ ክንደይ ክኸውን? ክኸብረኒ። ኣብ ሓደ ኣረቂ ትወስድ፣ ኣብ ሓደ ሽኮር ትወስድ። ከምኡ ገይረ ዶ ከዛንቖ? ሽኮር ከ ክንደይ እያ ደላ? ክንደይ ኣላ ሽኮር ብሩኸይ? ሽኮር 35። ደሓን። ቁሩብ ሽኮር ትሓይሽ። ደሓን። ኣብዛ ቀዳመይቲ ገዛ ሕጂ ዝኣተዋ ደሓን ኣረቂ ሒዘ ክኸይድ እየ። ኣብቲ ካልእ ግን ሽኮር ክቕጽል እየ። እሞ ከመይ ይኸደልኩም ኣሎ? ጽቡቕ ጥለብ ኣሎ ዶ? ጽቡቕ ጥለብ ኣሎ፣ ደሓን እዩ። ጽቡቕ ከይድ ኣሎ፣ ምሽ? እወ፣ ንግደት ይምጻእ፣ ኣረቂ ክሸየጥ መታን። ንግደት ይምጻእ። ንግደት ይምጻእ። 110 110 ኣሎ። ንውሰዳ ማማ፣ ከቢርክ እንድዩ። ጎዲላ እያ ደላ እኮ። 3 ቅርሺ ናይ ኣረቂ ከቢሩ ዶ ዋላ ደሓን ኣሎ ማማ? እዋይ፣ ደሓን ኣሎ። ደሓን ኣሎ። እዋ፣ ክንደይ ኣረቂ ክትወስድሉ ሕጂ ነዚ ሓወይ? እዋ፣ ሓንቲ። ኣይግበሮ እንዳ ከድኪ ከለኺ እዛ ኣረቂ ስብር ተትብለክስ፣ እታ ገዛ ንግደት ምገደፍክያ ዶ? ኣይ፣ ኣይገድፋን እየ፣ ተገይራኒ። ኣይገድፋን እየ። ካልእ ኣረቂ ገዛኺ? እዋ፣ የዕልለን፣ ከምዚኣ እምበር ኣጓኒፋትኒ ብለን። ኣረቂ እያ። መፍቶ ሸቃጦት እያ ምሲልካ ትኸውን፣ ካልኣይ ግዜ ንምለስ። ክሳራ? እንታይ ምበልክየን? እንታይ ምበልክየን? ተሰይራትኒ ብለን፣ ንሰን ከዓ እንታይ ደይ ጥራሕካ ምምጻእ እየን ድደልያ፣ ንሕና ኢና ናይ ስክፍታ ዳገበርናዮ። ናይ ስክፍታ ጌርና ኢና እምበር፣ ጥራሕካ ምምጻእ እዩ ድብል። እዋ። ንሕና ከዓ ተማልኡ ንብል፣ ሸቀጥቲ ከዓ። ተማልኡ እንዳበልኩም። ዝኸበርኩም ተዓዘብቲ፣ ካልኣይ ክፋል ትሕዝቶና ከምዚ ክትከታተልዎ ዝወዓልኩም ካብ ቤተክርስትያን ቅድስቲ ማርያም ጀሚሩ፣ ከምኡውን ነጋዶን ተነጋዶን ደዘራረብናዮ ሓሳባት፣ ርእይቶታት ሰሚዕኩሞ ኢኹም። ንስኻትኩም ፍልይ ዝበለ ርእይቶ ወይ ሓሳባት ተሊኩም ኣብ ኮመንት ክትገድፉልና በዚ ኣጋጣሚ ክሕብረኩም ይፈቱ። ሕጂ ኣብ ናይ ምዛ መደብና ምስዚ ተቐሪቡ ዘሎ ሽሻይን እንጉዶትን ምሳይ ክትቋደሱ እንዳዓደምኩ፣ ካልእ ግዜ ብኻልእ ኣጋጣሚ ክንራኸብ ተስፋ ይገብር። ጠጥዕሙ ንኹልና ንዓመታ እዚ እዋን። የቐንየለይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።